ሰላም ደቂ ዓበይቲ፣ እዚኣ ድማ መቐጸልታ ናይታ ዝሓለፈት ቪድዮ ብዛዕባ ኣንላይክ ወይ ድማ ዘይከም ዝተምሃርናያ መቐጸልታ እያ። Using unlike with possessive pronouns to indicate possessions or relationships ኢና ክንርኢ ኣብዚ። Alright? ንኣብነት ዘይከም ናተይ። ኣታ ዝሓለፈት እንታይ ምሂረኩም ነይረ? ዘይከማኻ፣ ዘይከማኺ፣ ዘይከማኹም ከምኡታት ኢና ተማሂርና። ሕጂ ግን ዘይከም ናተይ፣ ዘይከም ናትካ ከምኡ ኣብነታት ክንርኢ ኢና። So ዘይከም ናተይ፣ unlike mine። ዘይከም ናተይ፣ unlike mine። ዘይከም ናቱ፣ unlike his። ዘይከም ናቱ፣ unlike his። ዘይከም ናታ፣ unlike hers። ዘይከም ናታ፣ unlike hers። ንነገራት ድማ ዘይከም ናታ ወይ ድማ ዘይከም ናቱ፣ unlike its። ነገራት ክብል ከለኹ ከም እንስሳታት፣ ኣትክልቲ፣ ዝኾነ ዓይነት ነገራት። So ዘይከም ናታ፣ ዘይከም ናቱ፣ unlike its። ዘይከም ናትና፣ ዘይከም ናትና፣ unlike ours። ዘይከም ናትና፣ unlike ours። ዘይከም ናታቶም፣ ዘይከም ናታቶም ወይ ድማ ዘይከም ናታተን ንደቂ ኣንስትዮ። This is for females and this is for males። ዘይከም ናታቶም፣ unlike theirs። ዘይከም ናታቶም or ዘይከም ናታተን፣ unlike theirs። ዘይከም ናትካ፣ you as like ዘይከም ናትካ ክብል ከለኹ ኣብዚ ዘይከም ናትካ፣ this is for male። ዘይከም ናትኪ for females። ዘይከም ናትኪ፣ unlike yours። So I'm talking about singular now, singular pronouns። ዘይከም ናትካ፣ ዘይከም ናትኪ። So this is for male and this is for female. Unlike yours, singular። ዘይከም ናታትኩም፣ እዚ ንብዙሓት እዩ። ዘይከም ናታትኩም፣ ዘይከም ናታትክን for group of females, for group of males. Unlike yours, this is plural። ዘይከም ናታትኩም፣ ዘይከም ናታትክን፣ unlike yours። ዘይከም ናትኩም ንሓደ ዓቢ ሰብኣይ እዩ። This is for senior man። ዘይከም ናትኩም፣ unlike yours, for senior። ዘይከም ናትኩም፣ ኣቦ ዮሃንስ፣ ዘይከም ናትኩም ናተይ ጽቡቕ እዩ። ዘይከም ናትኩም፣ unlike yours። ዘይከም ናቶም፣ ነቦ ዮሃንስ፣ ዘይከም ናቶም ናይ ኣቦይ ግን ጽቡቕ እዩ። ዘይከም ናቶም፣ unlike his። This is for senior male። ዘይከም ናቶም፣ unlike his። ዘይከም ናትክን፣ ንዓባይ ሰበይቲ፣ ዘይከም ናትክን። Make sure this is not group of people ኣይኮነን። ዘይከም ናትክን ክብል ከለኹ ንብዙሓት ደቂ ኣንስትዮ ኣይኮነን፣ ንሓንቲ ዓባይ ሰበይቲ እዩ። ዘይከም ናትክን፣ unlike yours። So this is for senior female, unlike yours። ዘይከም ናትክን። ዘይከም ናተን፣ ንሓንቲ ዓባይ ሰበይቲ እዩ፣ for senior woman, unlike hers። ዘይከም ናተን፣ unlike hers። ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ተጠቕሙ ንዓኻትኩም ይኹን። See you on my next video and bye for now.